እንኳን ሰላም በጽሕና በጽሕኩም እንኳን ሊቀ ቅዱስ ያሬድ ዓመታዊ ክብረ በዓል ብሰላም በጽሕና ዝተሰወረሉ ዕለት 11 ግንቦት እዩ። ናይ አቦና ሊቀ ሊቃውንት ቅዱስ ያሬድ እንኳን ሰላም በጽሕና በጽሕኩም። ዓብይ ሊቀ ቅዱስ ያሬድ ካብ እግዚአብሔር ዝረኸብና እዩ። አቦና ክብረትና ሞገስና እዩ እሞ ብምንታይ ንምስሎ ብአንደበቱ ጥዑም ልቦንኡ ናይ ቅድስና ማህደር ሕልንኡ ናይ ምስጢር ስረገላ እዩ። እስካብ አርያም ተነጢቁ ዘይፍጸም ምስጢር ዝተመዝገበ መን ከምኡ ሊቀ ሊቃውንቲ እዝራ አዲስ ከም ዝበልዎ ቅዱስ ያሬድ ንኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ካብ ጨጉሪ ርእሳ ክሳብ ጭፍሪ እግራ ሙሉእ አካላ እዩ። ናይዚ ሊቀ ዜና ህይወት ብውሕዱ ቅዱስ ያሬድ ዝተወለደሉ ብ505 ዓመተ ምህረት አክሱም ከባቢ ክኸውን ከሎ አዲኡ ክርስትና ታኩልያ አቡኡ ከዓ ይስሐቅ ወይ ድማ አብድዮ ይበሃሉ። እዚ ሊቀ ብህፃውንቲ ምስጢር ትምህርቲ ምርዳእ አቢቦ ይሽገር ነበራ። ትምህርቲ ምርዳእ ዝአበዮ ሰነፍ ስለ ዝነበረ አይኮነን ብጥበብ እግዚአብሔር እምበር ምንም እኳ ትምህርቲ እንተዘይተረድኦ ጾም ጸሎትን የዘውትር ነበራ። ልቦንኡ ድማ ብእመቤትና ብናይ ወዳ ፍቅሪ ዝተአሰረ ነበረ። ሓደ መዓልቲ ግን መምህሩ ዝነገሮ ቀለም ምትሓዝ ስለ ዝአበዮ ክፍትንዎ ከለዉ ከዓ ብዘይ ምሙላሱ ተገረፈ። እቲ መህርምቲ ብጣዕሚ ስለ ዝተሰምዖ ቅዱስ ያሬድ ካብ መምህሩ ሃዲሞ ወይ ድማ ከብሊሉ ማይ ክራሕ ከባቢ ምስ በጽሐ ደኺሙ ይዕረፍ። እግዚአብሔር ከዓ ትግሃት ተስፋ ዘይምቁራጽ ካብ ጾም መሃሮ እታ ጻጸ 6 ግዜ ወዲቃ ኣብ መበል 7 ግዜ ፍርኣ ክትበልዕ ከላ ተመልከተ። ድሕሪዚ ቅዱስ ያሬድ ናብ መምህሩ ተመሊሱ ይቅርታ ሓቲቱ ትምህርቲ ጀመራ። እዚ ሊቀ ከዓ ትግሃት ጸሎት ምስ ስግደት ምዝውታር በጽሐ። እግዚአብሔር ድማ ብድንግል ኣዲኡ ምክንያት ናይ ምስጢር ጽዋዕ ኣስተየ። ካህን ያሬድ ምርዳእን ብኢልዎ ዝነበረ ምስጢር ተገለጸሉ። ብሓፂር ግዜ ብሉይን ሓዲስን ወደ ኣብ ናይ ምስጢር ባሕሪ ከዓ ክሕንብስ ጀመረ። ኣብቲ ግዜ ሰማያዊ ዜማ ተገሊጹ ኣይነበረን እሞ ኣብ ጸሎት ከሎ ተደሞ መጾ 3 መላእኽቲ ብ3 ኣዕዋፍ ኣምሳል መጺአን ተዘራረብኡ። ሽዑ ከዓ ነጢቆም ናብ ሰማያት ናብ ልኡል መላእኽቲ ኣብጽሕዎ። እዚ ሊቀ ከዓ ኣብ ሰማያት ፍሉይ ምስጢር ፍሉይ ምስጋና ፍሉይ ዜማ ሰምዐ። እዚ ምስጋና ብዙሓት ቅዱሳን ከዓ እንተሰምዕዎ ቅዱስ ያሬድ ግን ሒዝዎ ንክወርድ ተፈቐደሉ። ሊቀ ቅዱስ ያሬድ ናብ ምድሪ ተመሊሱ ብዓብይ ተመስጦ ኣብ አክሱም ጽዮን ብሃሌታ ኣመስገነ። ህዝበይ ንጉስን ከዓ ካብ ጣዕሙ ዝተልዓለ ኣድነቁ። ቅዱስ ያሬድ ዝተወሰነ ግዜ ኣብ አክሱም ደብረ ዳሞ ከገልግል ጸኒሑ። ካብ መሬት ክንዲ ካብ ስንዝር ከፍ ኢሉ ንእመቤትና አንቀጸ ብርሃን ደረሰላ። ካብ ሃገሩ ወፀ። ቅዱስ ያሬድ ኣብ ዝተፈላለዩ ናይ ህይወት ዘመናት 5 ዝኣኽሉ መጽሓፍቲ ጸሓፈ። ኣብ ጣና ቆርቆስ ኣብ ዙርያ ኣባና ኣብ ካልኦት ቦታታት መንበሪ ዘርጊሑ ብዙሓት ደቀ መዛሙርቲ ተፍረየ። ሳልሳይ ድማ ኣብ ናይ ሰሜን ጎቦታት ከባቢ ትግሃት መላእኽቲ ብተባሕትዎን ነበረ። ብ576 ወይ ድማ 571 ዓመተ ምህረት ካብ ዝተወለደሉ ብ71 ዓመቱ በዛ መዓልቲ እዚኣ ተሰወረ። ኣቦታትና ጥዑም ልሳን እናበሉ ንህዝቢ ንህቢ ሊቀ ሊቃውንቲ ናይ ሱራፌል ኣምሳል ናይ ቤተ ክርስቲያን እዝራ ካህን ስብሃት መዛምር ዘበድርሳን ማሕሌታይ ልኡል ስብከት እናበሉ ይጽውዕዎ። ናይ ቅዱስ ያሬድ ጸሎት በረከት ንሃገርና ካብ ኩሉ ክፉእ ይሓልወና ኣሜን። ግንቦት 11 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ያሬድ ካህን፣ ማሕሌታይ ኣብነ ሃራ ድንግል ጻድቅ፣ ቅዱሳን ክርስትና ይስቅላይ፣ ቅዱስ ያሬድ ወላዲ፣ ቅድስተ ወክልየ እመቤታችን ንግስትና ሊቃ ሰማዕቲ ዝኾነት ቅድስቲ አፎምያ ሰማዕቲ፣ ቅድስቲ ሶፊያ ሰማዕቲ፣ ቅድስቲ
ኣኒሲማ ገዳማዊት፣ ኣባ ፍስትዮስ ገዳማዊ፣ ኣባ ኣስርዮስ ሰማዕቲ ዘኢትዮጵያ፣ ኣባ ባኪሞስ ጻዲቅ። ወርሓዊ በዓላት ድማ ቅዱስ ገሊዮስ ሰማዕቲ፣ ቅዱስ ፋሊዲዮስ ሰማዕቲ፣ ብፁዕ ይሃቅምና ወሃና ናይ እመቤታችን ቅድስት ድንግል ማርያም ዳኣባይ ማለት እዩ። ቅድሚ 14 ዓመት ሓደ ናይ ክርስትና ዝኾነ ሰብኣይ ክሳብ ሳልሳይ ሰማይ ከም ዝተወሰደ እፈልጥ። ብቆመንኡ ይኹን ኣይኹን ኣይፈልጥን እየ፣ ኣምላኽ ይፈልጥ። እዚ ናብ ገነት ተወሰደ ብኡ ክንገር ዘይኽእል ሰብ ክዛረብ ዘይተፈቐደሉ ነገር ከም ዝሰምዕ ፈልጥ። ካልኣይ ቆሮንጦስ ምዕራፍ 12 ፍቕዲ ካብ 2-5 ዝባሃለ እግዚአብሔር ወለወላዲቱ ወለመስቀሉ ክቡር አሜን። ናይ አብና ቅዱስ ማሕሌታዊ ቅዱስ ያሬድ ጸሎትና አምላድነቱ ምስ ኩለትና ህዝበ ክርስቲያን ይኹን። ካብ ማሕሌታዊ ቅዱስ ያሬድ ብዙሕ ኢና ንመሃር ማለት እዩ። ተስፋ ዘይመቁራጽ ማለት እዩ። ተስፋ ዘይመቁራጽ ትወድቕ ትለዓል ኢኻ ማለት እዩ። ኣነ ለዓርሰይ ዩቱብ 2 ዓመት ልደኸም ከሎ ክንደይ ተኸፋሊ ለሆንስ ልድሕሪት መሊስኒ ማለት እዩ። ግን ከዓ ተስፋ ማለት እዩ ግድን ቅርሺ ክትከፈተሉ ኢልካ ከንገድ ትኾን ንዓም ለንጥም ኮይሉ ግድልኩም ብተን ቅዱሳን መላእክቲ ታርምልይ ስብሐት እግዚአብሔር ወለወላዲቱ ወለመስቀሉ ክቡር አሜን። ናይ አብና ቅዱስ ማሕሌታዊ ያሬድ ጸሎቱን አምላክነቱን ምስ ኩላትና ህዝበ ክርስቲያን ይኹን። እግዚአብሔር አምላክ ካብ ተስፋ ምቁራጽ የድሕነና። ካብ ማሕሌታዊ ቅዱስ ያሬድ ብዙሕ ንመሃሪና እና እዛ ቻናል ሓድሽ ዝኾንኩም ላይክ፣ ሼር፣ ሰብስክራይብ ምግባር ቤተሰብ ኮነ ኢኹም። መንፈሳዊ ሕተታት መንፈሳዊ ከምዚ ናይ ገድሊ ቅዱሳን ናይ ጻድቃናት ሒዝናልኩም ንመጽእ ኢና። ላይክ፣ ሼር፣ ሰብስክራይብ ይትረስዑ ብደጋሚ ማለት እዩ። ኣነ የድለይ ጽኒልኩም ስለትሰምዑና ሓፍቲ ትገብርዎ ጸሎት ይጾም እግዚአብሔር ይስማዕኹም። ብሩኽ መዓልቲ ተቀደሰ ተባረኽ መዓልቲ ይግበረና። አሜን።